ዝኸበርኩም ተዓዘብቲ፣ ከምቲ ኣቐዲምና ዝበልናኩም፣ ሕጂ ኣብ ሻምፒዮን ቅድድም ብሽክለታ 2025 ቀዳማይ ካልኣይ ኮይኖም ብምዕዋት ብሉጽ ውጽኢት ንዝሓዙ ወይ ድማ ዕዉታት ንዝኾኑ ተቐዳደምቲ ኢና ምሳና ዕላል ንክትገብሩ ናብዚ ስቱድዮ እዚ ዓዲምናዮም ዘለና። ኣጋይሸይ ድማ ፕሮፌሽናላት ተቐዳደምቲ ሜሮን ተሾመ ድማ ናሆም ዘርኣይ እዮም። ስለ ዕድሜኹም ኣዝየ እየ ዘመስግን። እስከ ድኻም ከመይ ኣሎ? ሻምፒዮን ብኣኻ እስከ ጅምርና። መጀመርያ ነዚ ዕድል እዚ ምሃብኩም ማይኮ የቐንየልና ማለት እዩ። ካብኡ ቀጺለ ድማ ደሓን እዩ ማለተይ፣ ድኻም እኮ ብዙሕ የለን። ብሓጎስ ተደቢስና ኢና ማለት እዩ። ወላ ሓንቲ ድኻም የለን። ሕራይ፣ እሞ እስከ ብሓፈሻ ከመይ ጸንቢልካዮ እዚ ዓወት እዚ? እቲ ኣብ ባሕቲ መስከረም ነበረ እኳ ብሓባር ኮይና ኩሉ ህዝቢ ስለ ዝረኣየ ጸገም የለን። እስከ ኣብ ገዛ ድዩ ከመይ እስከ ነይሩ እቲ ሃዋህው? ማለተይ ብጣዕሚ ጽቡቕ ነይሩ። ከምዚ ምሽ መግለጺ ትስእነሉ ማለት እዩ። ወላ ገዛ ብጣዕሚ ተሓጒሶም፣ ብጽቡቕ ጸንቢልናዮ ማለት እዩ። ምስ ፋሚሊ ኮይንና ኩሎም የዕሩኽትና ገለ ማለት እዩ። ሜሮን፣ ኣብዚ ጸወታ ብዘርኣኹሞ፣ ክልቲኦም ብዘርኣኹሞ፣ ብፍላይ ድማ ንስኻ ብዝገበርካዮ ኣብ ልቢ ኣፍቃሪ ቅድድም ብሽክለታ ኤርትራ ብሓፈሻ፣ ብፍላይ ድማ ኣብዚ ማሕበራዊ መራኸቢታት ኣርእስቲ ኮንካ ቀኒኻ። እስከ ብኣኻ እውን ከመይ ኣሎ ስምዒት? ፈለማ የቐንየለይ ነዚ ዕድል ምርካበይ። ስለ ዜና ማይክ ንዓኻ ድማ፣ ማለተይሲ ከምዚ ኩሉ ሰብ ዝረኣዮ ብጣዕሚ ፍሉይ ኣጋጣሚ እዩ ንዓይ። ካብ ትጽቢተይ ንላዕሊ ኮይኑ ዘጋጠመ ነገር። ሕጂ ብዙሕ ነገራት እውን ኣለዉ። ካብቲ እቲ ሰብ ሕጂ ናይቲ ዝገበርኮ ጸወታ ድዩ ዋላ በቲ ናይ ዝገበርኮ ናይ ንናሆም ዘለና ክስታይ ዝገበርናዮ ሞር ዝርእይዎ ዝኸውን፣ ኣነ ግን ካብኡ ንላዕሊ ብዙሕ ውሽጣዊ ክስታይ ነይርዎ እዩ እታ ኣጋጣሚ። ሕጂስ ብጣዕሚ ክስታይ ኮይነ ዘለኹ። ስቲል ናው ናተይ ናይ ልበይ ክስታይ ዘየበለ ዘሎ ይቕጽል ኣሎ እቲ ናይ ሓጎስ ስምዒት እሞ ብጣዕሚ ፍሉይ ነገር እዩ። ሕራይ፣ ሕጂ እንታይ ክዛረብ ደልየ ዘለኹ ወይ ከዓ ከተብርሁለይ፣ እተን ኣቐዲምና ክትገልጹለይ ዝጸናሕኩም ጽቡቕ፣ ናይ ጸወታ ግን ክንምለሶ ኢና እቲ ኣባኹም ዝነበረ። ብሓፈሻ ግን ናይ ሎሚ ዓመት ሻምፒዮን ኤርትራ 2025 ከመይ ረኺብኩሞ? በወዳድብኡ ኮነ እቲ መጻወቲ ዝተመርጸ ቦታታት ከመይ ንስኹም ትሪእዎ? ሻምፒዮን ብኣኻ ክጅምር። ናሆም። እዎ፣ እቲ ምቕያር ናይቲ ቅርጸ መሬት ገለ እኮ ሓንሳብ ሓንሳብ ጽቡቕ ተኾነ፣ ግን ቁርተይ እቲ ሜዳ ማራ ዝፈኾሰ ኮይኑ ተሰሚዕኒ ማለት ንዓይ ከምዚ ፍላት ዝዓብለሎ ኮይኑ፣ ጎልጎል ዝዓብለሎ ማለት እዩ። ኣነ እኮ ብወገነይ ሓቂ ዘረባ ከምዚ ክዕወት እየ ኢለ ብዙሕ ክሳይ ግምት ኣይገበርኩን ነይረ። ምኽንያቱ እቲ ቅርጸ መሬት ብዙሕ በዳሂ ኣይነበረን ማለት እዩ። ኣብ መወዳእታ ግን ናይ መዓልቲ ጉዳይ ኮይኑ መስለኒ ምስ ሜሮን ከይድና ኣብ መወዳእታ ድማ በጺሕና ማለት እዩ። እቲ ናይ ቅርጸ መሬት ጉዳይ ግን ንዓመታ ስፖርት ዶ ትኣቱ ከምቲ ዝነበሮ ክኾነልና ማለት እዩ። ብዙሕ በዳሂ ኣይኮነን ክብል ፈቱ ማለት እዩ ናይ ቅርጸ መሬት። ጽቡቕ። እቲ ኣንጎሎታት እውን ዝበዝሖ ብምንባሩ ኸ ከመይ? ደሓን ድዩ? ምስ ናይ ክላሲክ ድዩ ክመስል፣ ዝመሳሰል ይመስል መስለና ኣብ ገሊኡ ክንሪኦ ከለና፣ ምስዚ ናይ ኤሮጳ ንኣብነት ክንሪኦ ኣብ ገሊኡ ሲ ብጣዕሚ ኣንጎሎታት ዝበዝሖ ነገር እውን ንርኢ። ርእይቶ ካብዚ እንታይ እዩ ሜሮን? እቲ ናይ ዓይነት ተቐዳዳማይ ማለት እዩ። ሕጂ ሞር ኣነ ጎልጎል ምስቲ ቦታታት ኮይኑ እየ ደብል። ሕጂ እሱ ይርዳእኒ፣ እቲ ናቱ ሞር ኣብቲ ዓቐበት ስለ ዘብል እዩ ፎርቶ ተተኣትወሉ ድብል ነይሩ። ግን ኣይጸላእክዎን እቲ ዝገበሮ ፌደሬሽን ሓድሽ ዓይነት ቅርጺ መሬት ምርኣይ። ምኽንያቱ ነዊሕ ግዜ ኮይኑ እታ ናይ ፎርቶ ጌርካ ዘሴም ክሳይ ኩሉ ግዜ ነቲ ተዓዛባይ እውን ዳርጋ ኣሰልቻዊ እንዳኾነ መፅእ። ሕጂ ግን ፍልይ ዝበለ ውድድር ትርኢ፣ ወላ ነቶም ተቓደምቲ ንምዕባለ ነቶም ንኣሽቱ ዘለዉ ዝን ተቐያየርካዮ ይደሓሽ ዝስርዱ እዩ ኩሉ ሰብ። ብኸምኡ ድማ ጽቡቕ ነይሩ። እታ ውድድር እውን እታ ቀላል እውን ኣይነበረትን። በዚ ኣጋጣሚ ክብላ ከለኹ ከም መጀመርታ ዙርያ ስለ ዝተዘወረ፣ I don't know፣ ንዓይ ምናልባሽ ምስቲ ዘለዎ ብቕዓት ክሳይ ኮይናቶም፣ ግን ንዓይ ሓቂ ዘረባ ምስቲ ክሳይ ነበረ ገለስ ቀሊል ዳርጋ 34፣ I mean፣ 43 ነጥቢ ገለ ዳርጋ ናብ 44 ኣብ ዝብሉ ሰዓት እዩ ተወዲኡ፣ 185 ኪሎ ሜተር። እዚ ተሪኻስ ዓብዪ ብርቱዕ ውድድር እዩ። እዚ ይገልጾ ኦልሬዲ እቲ ስፒድ። ካልእ እውን እቲ ኣንጎሎታት ነበረ፣ ከም ዝበልካዮ ሚካኤል ኣውሮጳ ክትኸይድ ኢኻ፣ በዓል ቤልጅም ኣሎ ክላሲክ ገለ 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 ከምዚ ንሪኦ ኣንጎሎታት ዝበዝሖ ናይ ቴክኒክ ውድድር እዩ። ሓደ ሓደ ግዜ እውን እቲ እሱኢታት ንባዕሉ ክሳይ ክንሪኦ ኣለና። ከም ናይቲ ውድድር ናይ ብቕዓትካ ኣንፀባሪቕካ ትወፀሉ ምዃኑ ንባዕሉ እውን ኣለዎ። ዓቕሚ ጥራይስ ክንሓስብ የብልና ኣባላይ። ኣነ እውን ካልእ ተትኸውን ኣይምፀላእኹን፣ ፅብብ ዝበለ ፅርግያታት በዚ ናይ ገለ ገለ ቦታታት ኣሎ ዝሓስቦ፣ በዚ በዓል ገዛ ማንዳ ገለ ተእትዎ ነቲ ኮርሶ። ምኽንያቱ ከምኡ እዩ ዘጋጥመና ኣብቲ ደገ ወፂና የሸግረካ። ሕጂ ኣብዚ ለሚድካዮ ተኸይድካ ግን ቁሩብ ኣትሊስት ዋላ እቲ ክሳይ ተፀኒሕካ ብናይዚ ዓዲ ተመክሮ ሽዑ ምስ ከድካ ቁሩብ ክሳይ ትገብር ንስኻ ከላይ። ሕጂ ሳይ ብኸምኡ መንገዲ ሳይ ተላእኹ ክሳይ ፅቡቅ እያ ነይራ። ጽቡቕ። ናሆም፣ ናባኻ እየ ክምለስ። ሻምፒዮን ክኸውን ሲ ብዙሕ ኣይሓሰብኳን ነይረ ገዲልካ። ብሓፈሻ እስከ ግን ከመይ ነይሩ? ምኽንያቱ ኣብዚ ዓመት ካብ ዘካየድካዮም ውድድራት ምስ ኩላቶም ፕሮፌሽናላት ናይ ሃገርና ክዛመድ እንከሎ ብብቕዓት ኢኻ ጸኒሕካ። 23 ግንቦት ህያብ ናጽነት ኣብ ናይ ጃፓን ዝተኻየደ ውድድር ናይ መድረኽ ዓወት ብምምዝጋብ እውን ጋንታኻ ኣቢልካ ነርካ። ብሓፈሻ ግን ከመይ ነይሩ? ማለት እቲ ብቕዓተይ ሲ ማለት ንኽዕወት ሲ ብዙሕ ኣይተጸበኹን ኢልካ እሞ ከመይ ኢኻ ሓሲብካ ነርካ? እወ፣ ማለተይ ማይኮ፣ እቲ ቅርጸ መሬት ጎልጎል ዝበዝሖ ስለ ዝኾነ፣ ሓቂ ዘረባ ኣነ ጽቡቕ ነይረ ክኸውን ይኽእል እየ፣ ግን ኩሉ ሰብ ከኣ ከማይ ማለት እዩ፣ ኩሉ ሰብ እዩ ጽዒሩ፣ ዋላ ኣብ ጽቡቕ ቁመና እዮም ዘለዉ ኩሎም ማለት እዩ። ካልኣይ ከኣ ምስቲ ፍላት፣ ምስቲ ጎልጎል ዝዓብለሎ ስለ ዝነበረ፣ ያ፣ ብኸምኡ እየ፣ ዋላ ጋንታና እውን ኣይተጸበዩን ጠቕላላ ማለት እዩ። ከምዚ ከመይ እቲ ቅርጸ መሬት ገለ ምስ በሉንስ ፍላት እዩ ኢለዮም። ኦኬ፣ እሞ ዝያዳ ብስፕሪንት እያ ትውዳእ ማለት እዩ ገለ ኢሎምኒ። ሕጂስ ዋላ ጋንታና ኣይተጸበዩን ነይሮም ማለት እዩ፣ ኩላትና ማለት እዩ። ኦኬ፣ እሞ ምስ ተረኸበ ደኣ እሞ ናይ ጋንታ እስከ ከመይ ነይሩ እቲ መግለጺ? ኦ፣ ጋንታ ምእማን እዮም ስኢኖም ማለት እዩ። በቃ፣ እንዴ፣ ክገልጽዎ ኣይከኣሉን፣ ብጣዕሚ ተሓጒሶም። ብሓፈሻ ኣብዚ ጸወታ እዚ ማስ ኩሉ ተቐዳዳማይ ካብ ዝብሎ፣ ብርግጽ እንድዩ ብናትኩም ኣተሓሳስባ፣ ብናትኩም ስትራቴጂ ኢኹም ትጻወቱ ነፍሲ ወከፍ ተቐዳደምቲ። ግን እቲ ሰብ ኣይዓግብ። ብፍላይ ምትሕልላው፣ ሓደ ሓደ እዋን እውን ምጉርራሕ፣ ገለ ካብ ምግዳዕ ትርኢኻ። ኣብ ናይ ሎሚ ዓመት ሻምፒዮን እውን ከምኡ ዝረኣና ይመስለና እሞ፣ የዒንትና ድዩ ወይስ ንስኹም ከኣ ኣብኡ ስለ ዝነበርኩም ከመይ ትርእዮ? ሜሮን፣ ምስ ተመኩሮኻ። ኣነ እታ ዝጥቀምኩላ ኣጋጣሚ ንሳ እያ። ከምኡ ስለ ዝነበረ እዩ እምበር፣ ኣብ ኮይኑ ይስምዓና እዩ። ኣብቶም ዓበይቲ ተቐዳደምቲ ናይ ከምኡ ዓይነት ምልክታት ስለ ዝረኣኹ እየ ፈቲነ። ሰሪትኒ ድማ፣ ዝያዳ ድማ ናሆም ኮላይ ድሕረይ መጺኡ ናብታ ንቕድሚት መጸ። ምስ ከድና ንሪኦም ነርና። መርቲ ትፍቲ ድሒት ዝነበሩ ዓበይቲ ተቐዳደምቲ ምኩራትን ኩሉ ብቕዓት ዘለዎም ተቐዳደምቲ እዮም ነይሮም። እቲ ናቶም ክሳይ እውን ቀሊል ኣይኮነን። ግን እዚታት ኣሎ። ቀጻሊ ንሪኦ። ሕጂ ኣነ I don't know፣ ተኽኢሎም ከብልዎ እየ ዝደሊ። እቲ ዘለዎም ክሳይ ኣጽዮም ንኹሎም ደርብሕ ክሳይ ክገብሩ። ምኽንያቱ ከምኡ እቲ ስፖርት ነቲ ህዝቢ ኩሉ ከተሐጉሶ ገለ ደስ ዝብለካ እዩ። ኩሉ እቲ ናይ ተዓወቲ ጥራይ ኣይኮነን። ዋላ እቲ ህዝቢ ባዕሉ ሻምፒዮን ክበካ ክእል እዩ። እቲ ናይ ግድን ኣይኮን ቀዳማይ ናይ ዝወፀ ኣይኮነን ቻምፒዮን። ጸወታ ሪኢኻ ዓጊብካ ኩሉ ሰብ እንድሕር ኣሚኑልካ እሱ ዝዓበየ ኮይኑ ይስምዓኒ ንዓይ ልዕሊ እቲ ዕዉት። ሕጅስ ይርድኦም፣ ይፈልጡ እዮም ኩሎም ካባይ ንላዕሊ ተመክሮ ዘለዎም ካባይ ንላዕሊ ክሳይ ዝፈልጡ እዮም። ግን ንመጽእ ዘሎ ዲና ወይ ዝኾነ ውድድር ኣጋጣሚ ተጋጢሙስ ስኢታት ኣቢሎም ክብሉ ይምነ ኣነ ማለት እዩ። ግን ኣብቲ ውሽጢ ስፖርት ኣቲኻ እንድሕር ርኢኻዮ ኣሎ ናይ ግድን የጋጥም እዩ። ብዙሕ ነገር ዋላ ኣብዚ ናይ ዓበይቲ ውድድራት ናይ ዓለም እኳ ኣብ ወርልድ ቻምፒዮንሺፕ ዋላ በሎ ገለ ከምኡ ይረአ እዩ። ብሰንኪ ምግማት ብዙሕ ትኸስሮ ነገር ኣሎ። ግን ቁርብ ግዜ ከድልየና እዩ ከም ዝብል ኮይኑ ይስምዓና ኣነ። ምኽንያቱ ብዙሓት ፕሮፌሽናላት ተመፂኦም፣ ንኣብነት ሕጂ ምስ ቢንያም ሓዉ ጥራይ ነይሩ እቲ ሰዓት ክሕግዞ ዝኽእል፣ ወላ ምስ ኩላትና ኣብ ደገ ብዙሕ ንዓርና። ኣነ ሕጂ ንቢንያም ክሎዝ ኢና ምስቲ ክሳይና ኣብ ርክብና፣ ግን ንማልያ ኢኻ ትፃወት። ግን መወዳእቱ እቲ ኣነ ንውልቀይ ይፃወት ኣለኹ ኣብቲ ሰዓት፣ እሱ ድማ ምስ ሓዉ። ሓዉ ግን ኣብታ ጋንታ ዘሴም ስለ ዘሎ፣ ወላ እቲ ናይ ስፖርት ክሳይ የፍቅደሎም እዩ ሓቢሮም ክፃወት ማለት እዩ። ሕጂ ንመጻኢ ግን ቁርብ ኣብ ንኣብነት ቢንያም ሰለስተ ኣርባዕተ ሰባት ኣብታ ጋንትኡ እንድሕር ጸንቢሩ ኤርትራውያን ብዙሕ ነገር ሬዲ ኮይኑ ክመጽእ ይኽእል እዩ። ሕጂ እቲ ናይቲ ዓድና ውድድር ዝግበር እዛ ቻምፒዮን ኤርትራ ሲ፣ ከምኡ እንድሕር ጌርና ፕላን ንሓስብ ኣለና፣ እቲ ናቱ ክሳዩ እንዳዓበየ ክመጽእ እዩ ኮይኑ ይስምዓኒ። ጃስት እታ ሓንቲ ፍታሕ ድማ እሳ ኮይና ይስምዓኒ። ወላ ንመጻኢ ከም በዓል ቢንያም ክዕወቱ እንድሕር ዝደልዩ ኮይኖም፣ ንኹሉ ነገር ካብ ነዊሕ ዝጠመተ ምድላዋት ገይሮም ንዕኡ ናይ ሰብ ሓገዝ ማለት ደቂ ጋንቱ ከም ዝስኢልካ ብዓርኪ ዓርክኻ ወይ ቀረባ ክሳይ ዘይኮነስ ብናይ ብሓቂ በቲ ናይ ስፖርት ክሳይ ዘፍቅደሉ መንገዲ ተዳልዮም ተመፂኦም ሞር ሰንስ ምሽ ኣለካ፣ ዓጋቢ ክኾን ዝፀወታ ማለት እዩ። ፅቡቕ። ናሆም ኣለካ ኣብዚ ሓሳብ? ኣብዚ ናይ ሜሮን ክብሎ ዝጸንሐ ማለት እዩ ኩሉ። ከምዚ ኩላትካ በብውልቅኻ ኢኻ ነናትካ ማልያ ጌርካ ኢኻ ትኣቱ ዘለኻ። ሕጂ ካልኣይ ከኣ ከምዚ ነቶም ስፕሪንተራት ቁርተይ ናብኦም ንጥምት ኢና ማለት እዩ። ግን ዳስ ከምቲ ዝበሎ ማለት እዩ፣ ጋንታ ተዘይብልካ ቁርተይ ክብድ ኢሉ እዩ በይንኻ ንኩሉ ሰብ ክትሽፍኖ ማለት እዩ፣ ምስ ኩሉ ሰብ ክትስእ። ሕጂ ከም ዝበሎ እዩ ማለት እዩ። ሕጂስ ክእረም ኣለዎ ድዩ ዝካይዳ ማለት እዩ? ዋ፣ ኣነ እኮ እንደ ስሙ ንዑ ደሓን እዩ ብሎ እዩ ወፅእ እዩ ክሳይ። ኣነ ግን ብዓይኒ ሕጂ ማለት ተረዲኒ፣ ተረዲኒ። ሕጂ እንታይ እየ ዝብል ዘለኹ፣ እቲ ብሓፈሻ እታ ፈውሲ ነጊርካና ኣለኻ፣ ናቱ ርእይቶ እውን ክሰምዕ ስለ ደለኹ እየ። ማለት ምስ ብቕዓትካ እንከለኻ፣ እቲ ሰብ ከኣ ልዕሊ ኩሉ፣ እዚ ብሽክለታ ናይ ኤርትራ ብሓፈሻ እውን ስፖርት ኣብ ሃገርና ዘብል መሰረቱ ህዝቢ እዩ። ህዝቢ ክሳዕ ዝኾነ ኸኣ፣ እቲ ዘለዎ ፍቕሪ ኸኣ ንዕኡ ኩሉ ነገሩ ብምሃብ እዩ ዝገልጽ። ኣብዚ ጎደናታት ኣስመራ፣ እንተላይ እውን ኣብ መላእ ዓለም ብማዕከናት ዜናና ከምኡ ብዝተፈላለዩ መራኸቢታት ናይ ኢንተርነት እውን ዝተኸታተልዎ ነገር እንተሎ፣ ማዕረ ክንደይ ህዝቢ ንዓኹም የፍቅር፣ ማዕረ ክንደይ ንዓኹም እውን ካባኹም ዓቢ ነገር ብሉጽ ጸወታ ክርኢ ይደሊ ካብ ዝብል ነገር እየ እዚ ሓሳብ እዚ ቢልዮ። እንተኾነ ግን ሓደ ሓደ እዋን ክንጠማመት ክንብል ወይ ከዓ ክጠማመቱ ክትብሉ እቲ ነገር እቲ ሲ ከምኡ እናበለ፣ ብዙሓት እውን ዝረኸቡና ኣፍቀርቲ ናይዚ ዓውዲ እዚኣ ሲ ንምንታይ እያ ገለ ፍታሕ ደይትመጽኣ ክሳዕ መዓስ እዮም? ሕጂ እንታይ እቲ ስትራቴጂኹም ክንፈልጥ ስለ ደልና እየ ንሕቶ ኣቕሪበያ። ሕጂ ናሆም ኣብኣ ምናልባት ትውስኸኒ እንተኾንካ። ወላ ሓንቲ እቲ ስትራቴጂ እኮ ወላ ሓንቲ ከምዚ ኣነ ሕጂ ከም ናሆም ማለት እዩ ስፕሪንት ቮላቲስት ኣይኮንኩን። ንሄኖክ ወይ ንቢንያም ወይ ንናቱ ሒዘ ክኸይድ ኣይክእልን እየ። ዳትስ ዋይ ኸዓ ጠጠው ዝብል ምስኦም ማለት እዩ። በይነይ ጥራይ ክኸይድ ዘለኒ። ስለዚ እሱ እዩ እቲ ምጥምማት ዘምፅኦ መስለኒ። ኣብዚኣ ሓንቲ ክውስኸላ ማለት ኣነ ከም በዛ ናይ ትማሊ ፀወታ ጥራይ ሓንቲ ንእሽተይ ኣላ ኣብዚኣ መምሃሪ ትኾን ትኽእል በዛ ናይ ዘጋጠመትኒ። ኦልሬዲ እታ ቀዳመይቲ ዝኸደት ጋንታ ግሩፕ ሲ ናይ ደቂቕ ገለን ከይደ እዩ ትጋር። ኦ፣ ደቂቕን 20። ዳርጋ I don't know፣ ሕጂ ክሳብ ከይመስል እምበር ሓቂ ዘረባ ዳርጋ ተስፋ ቆሪፅና ንሕና እውን ነርና ኣብቲ ድሕሪት ነበርና። ገዛ ከድካ ተወዲኣ ፀወታ ኢልካ እንድሕር ከድካ ክንደይ ኪሎ ሜትር ዘዊረ ኸውን ገለ ተራኸብቲ ናተይ ናይ ብሽክለታ ዝሕብረኒ፣ 70 ድዩ 80 ኪሎ ሜትር ሕሞ ገይረ ከሲረያ ማለት እዩ። ነዚኣ ኢለ ፀወታ ነዛ ውድድር ኢለስ ክልተ ወርሒ ሙሉእ እየ እቲ ካልኣይ ከም ካልኣይ ደረጃ ነዛ ውድድር ከመይ ክወስዳ ድልየ ከም ትሬኒንግ ትኾነኒ ኢለ ሓሲበ ሽዑ። እስከ ደይ ዝውር ገለ ኢለ ኣብቲ ቅድሚት ወፂአ ምስቶም ዝስሕቡ ነበሩ ሰባት ይዝውር። እቲ ብኡ መጠን ድማ እቲ ቲፎዞ ድማ ይበቃ። ወላ እቲ ቲፎዞ ከማን እኮ ዝሒልና ነይሩ እዩ። ዝሒልና ነይሩ። ንዓናስ ከምዚ ተስፋ ቆሪፅዎ ቲፎዞ ትርኢ ኢኻ። ናይ ኮርሶ ነገር ግን ገርመካ እዩ። ላይክ ኣብ ሓንቲ እዚ ዙርያ ድማ ኩሉ ነገር ተቐይሩ ማለት እዩ። መልክዑ ኩሉ ተቐይሩ። ሕጂ ማለት እንድዒ ካብ መጀመርታ ዝተኸታተለኒ ሰብ ተሎ እዛ ውድድር ሲ፣ ብፍላይ ነዞም ተቓለምቲ ንኣሽቱ ብዙሕ ነገር ናይ ውሽጢ ዓዲ ተቓለምቲ ብፍላይ ማለት እዩ። ውድድር ክሳብ ሕንፃፅ ትረግፅ ክትብል የብልካ። ተስፋ ክትቆርፅ ተስፋ የብልካ። ክትቆርፅ የብልካ። ክሳብ መወዳእታ ትወረደ። ብኡ መጠን ድማ እቲ ከም ዝበልኩኻ እቲ ሰብ ድማ ባዕሉ ይህበካ እዩ። ናይ ግድን ናይ ዝተዓወትካ ጥራይ ኣይኮነን ሻምፒዮን። ፅዒርካ ሙሉእ መዓልቲ በቃ ክትዝውር ዒልካ ገለ ገለ፣ እቲ ካብኡ ደርባሕካ ነገራት ኣሎ። ሓደ ግዜ ዋላ ኣይትተዓወተሉ ገለ ብዙሕ ነገር ትረብሕ፣ ቲፎዞ ክትረብሕ ትኽእል፣ ትሬኒንግ ክትረብሕ ትኽእል፣ ንመፅለሉ ውድድር ትዳለወሉ መዳለዊ ትገብሮ። 180 ኪሎ ሜትር ከምዚ ዓይነት ስፒድ ንባዕሉ ሓደ ዓብዪ ክሳይ ዶ ይወሰድካ ኣሎ ንዓኻ ኣብቲ እግርኻ ኣብቲ ብናይ ትሬኒንግ መልክዕ ተሪእናዮ ማለት እዩ። ቀሊል ኣይኮነን። ሰሊጥካ ድማ ከምዚ ኣነ ትማሊ ዝረኸብክዎ ክሳይ ትረክብ ማለት እዩ። ክሳብ ናይ ዳርጋ ቻምፒዮን ኤርትራ ኮይኑ እኮ እየ ዳርጋ ኦልሞስት ትብሎ ትኽእል። ካበይ መፅእ? 2 ወርሒ ትሬኒንግ ገይረ ነዛ ክሳብ ሕጂ ዘለኹ ማለት እዩ። ሕጂ ሲ ዓባይ ክሳይ ንዓይ፣ ዓባይ ትምህርቲ እያ ስቲል ክሳይ ኣለዎ። ነቶም ካልኦት እውን ክትጠቕሞም ተስፋ እገብር። ፅቡቕ። ካብ ኣልዓልኩማ፣ ኣብዚ ውድድር እዚ፣ ብዝሒ ፕሮፌሽናላት ተቐዳደምቲ፣ ናብ 20 ዝበፅሕ እዩ ነይሩ። ዝበዝሑ ኸ ናይ ውሽጢ ዓዲ ተቐዳደምቲ ዞባ ማእከል ናይ ዞባታት እውን ዝተሳተፉ ኣለዉ። ብሓፈሻ ንዖም እስከ ከመይ ረኺብናዮም ኣሎና? ምክንያቱ 185 ኪሎ ሜትር ምኻድ ዝነውሐ እዚ ሃገራዊ ፌደሬሽን ኣብ ሃገራዊ ሻምፒዮን ዝሰርዖ ርሕቀት ማለት እዩ። ከመይ ተዓዚብናዮም? ነቲ ምሳና ምክቱ ዶ ነይሮም እዮም? ወይ ኣብ ገሊኡስ ቁሩብ ከንብብዎ ዶ ተሸጊሮም? ናትኩም ትዕዝብቲ ከመይ ይመስል ናኹም በኣ? እዎ፣ ከምዚ ናይ ዞባ ማእከል ተቐዳደምቲ ማለት እዩ። ዓቕሚ ኣለዎም፣ ንፉዓት እዮም። ቁርተይ ኣብ ምንታይ ኮይኑ ጥራይ ይስምዐኒ፣ እቲ ክሳይ ኣብ ርእሲ ዘሎ ማለት እዩ እቲ ፀገም። ከምዚ ማለተይሲ ፕሮፌሽናል ኢሎም ኣምልኾ ኩሉ ነገር ከም ናትና ትሬን እዮም ዝገብሩ፣ ኩሉ ይፈልጥዎ እዮም ማለት እዩ። ምሳና እዮም ዝገብሩ፣ ወላ ኣብ ትሬን ትሪኦም ኢኻ ብቕዓቶም ንፉዓት እዮም። ግን ኣብቲ ትኽሰዮም እቲ ፀወታ ምንባብ ገለ ዘይኮነ፣ ጃስ እቲ ምፍራሕ ጥራይ ንፕሮፌሽናል ተቐዳደምቲ ኢሎም ኣብ ርእሶም ቀሪፆሞ ይመፁ። ሳይክል ከዓ ኩሉ ግዜ ርእሲ እዩ ማለት እዩ። ከምዚ ኮንፊደንስ ተዘይብልካስ፣ ከቢድ እዩ ማለት እዩ። ብሓፈሻ በቃ ሳይክል ርእሲ እያ ዝበዝሐ፣ 70% ገለስ ብርእስኻ እዩ ኩሉ ነገር ማለት እዩ። ሕጂ ኣብኡ ፀገም ኣለዎም ኣብቲ ኣመላኻኽታ ኣብ ፕሮፌሽናል ዘለዎም ማለት እዩ። እዚ ክወግድዎ ገለ ይደሊ ማለት እዩ። ካልእ ብጣዕሚ ንፉዓት፣ ፅቡቅ ፀወታ እውን ፀወት ነይሩ ትማል። ፅቡቅ። ሜሮን? ኣነ እኮ ቀፃሊ እየ ዝዛረብ፣ ናይ ውሽጢ ዓዲ ተቓዳደምቲ ምስቲ ኩሉ ብቕዓት እዮም ኩሉ ነገሮም፣ ዝጎድሎም የብሎምን። ኣነ ግን ክሳብ ሕጂ ክሳይ ዝኾነ እዛ ጉዳይ ኣብ ከምዚ ፕሮፌሽናል ኣለዉ እንድሕር ተባሂሉስ እቲ ብቕዓት ናበይ ተኸይዱ እንድዒ ክርዳእኒ ይክእል እዩ። ክሳብ ሕጂ ደዕግበኒ እቲ ናይ ብሓቂ ክሪኦም ኣይከኣልኩን፣ ድሓለፈ ግዜ ማለት እዩ። ተስፋ ገብር ድማ እቲ ኩሎም ዋላቶም ካብ ኩሉ እተን ጋንታታት፣ ከምቲ ናይ ቀደም፣ ከምቲ ናይ ኩሉ ግዜ ኣብ ዞባ ማእከል ዝፃወቱ ውድድር ዘፃወቱስ ቀሊል ክሳይ ኣይኮነን ደሪፍቲ ክሳይ ኣብቲ ናይ ዞባ ማእከል ዝግበር ውድድር ንኣብነት ዝሓለፈ ነይሩ ናይ 20 ሰነ ናይ በዓል ሰማእታት እዩ ዝተጋሩ ውድድር። ንዓይስ ከቢድኒ ነይሩ ሓቂ ዘረባ። እዛ ትማሊ ቻምፒዮን ኤርትራ ኣኽበርኳ ትፎክስ። እሶም ባዕሎም ዝቕልስዎ ናይ ውሽጢ ዓዲ ተቐዳደምቲ እዮም። ድሌቶም ይገብሩ። ኩሉ እቲ እግሮም ገብትሪኦ ከለኻ ግን ኣብታ ቻምፒዮን ኤርትራ ምስ ከደት ኩሉ ጠፊኡ። ናበይ ከይዱ እንደ ነይሮም እሶም ሪኦም ነይረ ሓደ ሓደ ተቐዳደምቲ ነይሮም። ቶፕ ብቕዓት ነበሩ ኣብቲ ናይ ሰማእታት። እቲ ፀወታ ካብ መጀመርታ ክሳብ መወዳእታ ኣብ ስድሒት ኮይኑ ትወዲእ። ብመለቕለስ በቶም ፕሮፌሽናል፣ ፕሮፌሽናል ኩሉ ፕሮፌሽናል። እንታይ? ስለምንታይ? እንታይ እሞ? ኦኬ፣ ንፉዓት እዮም ገለ ኩሉ ኣለዎም። ቢንያም ቀጠልያ ማልያ ተዓዊቱ ፕሮፌሽናል ኮይኑ ገለ። ቢንያም ግን ምሳኻ ስለምንታይ ብቐረባ ትሪኦ ኣለኻ ኣሎ? ስለምንታይ ዘይትብሎ? ስለምንታይ ዘይትጥቀመሉ እቲ ናቱ ዘለዎ ክሳይ? ቀሊል ሰብ እኮ ኣይኮነን። ሕጂስ ኣይ ሆፕ መጻኢ ዕሪዎ ኾኑ፣ ብጣዕሚ እምበር፣ ብጣዕሚ ስማዕኒ ኩሉ ግዜ ዝዛረብ ኣለኹ፣ ካብ ቀደም ማለት ኩሉ ግዜ ኣይትገብረኒ። ጽቡቕ። እሞ፣ ክልቲኹም መጥቃዕቲ ክትገብሩ ከለኹም ምስ ገበርካ፣ ናሆም ስዒብካ፣ ድሓር ካብ መወዳእታ ዝነበረ፣ እቲ ኩነታትካ ዝተዓዘብናዮ። ስለምንታይ ኢኻ ነዚ ውሳነ እዚ ወሲንካዮ? ንዓኻ እውን ሻምፒዮን የገድሰካ ኣይነበረን ድዩ? ኣነ ሓቂ ዘረባ ኣብታ እዛ ናይ መጥቃዕቲ ናሆም ብድሕሪት መፂኒ፣ እሱ እዩ ኣጥቂዑ መፂኡ። ሕጂ I don't know፣ ሰብ ርድኦ ድዩ ገለ ኣብቲ ብሽክለታ ፍርዱ ትዘውር ከለኻ ክትበራሪ ከለኻ ገለ ገለ ተቐዳደምቲ ኣለዉ፣ ወላ ብቕዓት ከለዎም ወላ ክብሩ እንዳኸኣሉ የጉድዑኻ ኣሎ። ከምዚ ምጥምማት ገለ ከምዚ ክንብሎ ፀናሕና ወላ ክሳይ ንዓኻ ንዖም ከም ዘይምልከቶም ኮይኖም ኣብቲ ድሕሪት ይኸዱ፣ ከም ገለ ተፀጊዖም ገለ ገለ ክውድእዎ ደሎ ትውድር ኣሎ። ሕጂ ኣነ ኣብቲ ቅድሚት እንተኮይነ ክኸይድ ጥራይ ደሊ ይዝውር፣ ንዝመፀ የብር ገለ ኣጋጣሚ ንሳ እታ ብግርህና ድዩ ኮይኑለይ ገለ ንሆም መፀኒ እሞ በዚ ጎኒ ይሓልፈኒ እምበር ከም ግቡእ እኮ ንሆም ክሓልፈኒ ከሎ ንዓይ ካልእ ሰብ ምስኡ ክመፅእ ነይሩ። ሚእትን ገለን ተቐዳደምቲ እሞ በይነይ ድየ 10 ግዜ ንቕድሚት ክወፅእ? ኣጋጣሚ ንሆም ውፅእ ብል ኣነ ኮላይ ዝስዕቦ ሰብ ምስ ሰኣንኩስ ስቕ ኢለ ኣትየ ናብታ ናቱ ደድሕሪኡ ስዒበ እየ። ሃንደበት ኣይተረድኣንን ዘሎ ስቲል ኣነ ምሳና ዘለዉ ገለ ተቐዳደምቲ ይመስለኒ ፀሚሙ ድምፂ ጠፊኡ። ሽዑ ምስ ከድና ተረኣኹ ቁልሕ ተበልኩ ገለ ኣንጎሎ ሰብ ተቐዳዳሚ ይበሃል ዘየለ እምበር ከምዚ ኮነ ከምዚ ብፍሉይ ኣጥቂዐ ገለ ኣይኮነን እታ ኣጋጣሚ ኣጋጢማ። ከምዛ ዝብለኻ ብግርህናይ ክዝውር ስለ ዘለኹ ቅድሚት ክወፅእ ነቲ ክሳይ ይገብር ኣጋጣሚ ናሆም መፂኡ ከላይ ከይዳ ክሳይ ተቆሪፃ ተወዲኣ። ሕጂ ንምንታይ ገዲፍካያ እታ ማስ ክትዕወተላሲ ክልቴኹም ፈቲኻ ኢኻ ገዲፍካሉ? ንምንታይ እያ እታ ምኽንያት ሰብ ክፈልጣ ምእንቲ? እታ ምኽንያት ኣነ ምስ ዝበልኩ ናይ ክልተ ወርሒ ትሬኒንግ ዘለኒ፣ ዳርጋ ሽዱሽተ ወርሒ ሓሙሽተ ወርሒ ዝኾነ ኣዕሪፈ ነይረ ብዝተፈላለየ ምኽንያት ሕክምና። ናይ ክልተ ወርሒ ትሬኒንግ ዘለኒ፣ እቲ እግረይ ምስቲ ምንዋሕ ኪሎ ሜተር ቁሩብ ናይ ከምዚ ምጭዋድ ጭዋዳን ምልክታት ምስ ገበረለይ ሪስክ ክወስድ ኣይደለኹን ማለት እዩ። ምስ ናሆም ነጊረ ኣነ ከም ዘለኒ ጥራይ ንስኻ ከም እዛ ዘለኻ ቀፅል ኢለ እቲ ዓቕመይ ክሕግዘካ እየ። ሓደ ሓደ ግዜ ንሽሙ የስተንፍሶ ነይረ ሕልፍ ኢለ። ኩሉ ነገር እሱ ድማ ብምሉእ ልቡ ማለት እዩ። ትጉበ እያ ሓቂ ዘረባ ፅዒሩ እዩ ሙሉእ መዓልቲ ሃዲሙ ሃሊኹ ውዒሉ። ከምቲ ምጥምማት ኣይነበሮን። እታ ፀወታ ንኩሉ ህዝቢ ክብል ገይርዋ እዩ። ብኣ መጠን ድማ ኣነስ ሓቂ ዘረባ ትጉበኦ ኮይኑ ተራእየኒ ከብሎ ኣይደለኹን። ብሓንሳእ ክሳይ ገይርናዮ ማለት እዩ። ኩሉ ሰብ እውን ዳርጋ ተረዲእዎ። ኣለዉ ብትኽክል ብቐረባ ቲፎዞ ክደልያ ክዕወት ኣቢሉ። ብኻልእ ዓይነት ተጠሚትካዮ ኮላይ እሱ ፅባሕ ንግሆ ኣውሮጳ ከይዱ ናይ ሃገር ባንዴራ ይኮን። I wish እንታይ እሞ ቢንያም ከማን እንተትኸውን ዝበለፀ ምኾነለይ ንዓይ ብክሳይ ማለት እዩ። ምኽንያቱ ኣብ ቱር ዲ ፍራንስ እታ ናይ ኤርትራ ባንዴራ ክትብል እያ ክትረኣያ ማለት እዩ። ስክሪን ኩሉ ግዜ ክሳይ ኣሎ ብዙሕ ክሳይ ምረኸበ ትብል። ኣብ ገለ ገለ ሃገራት ወላ ድህቦም ኣለዋ ብዘይ ውድድር ከምኡ ዓይነት ደረጃ ኣለዎ ቀደም። ናይ ዓድና ግን ከምኡ ኣይኮነን። ፅቡቅ ናይ ስፖርት ክሳይ ኣለዎ። ተሓላሊፍካ ናይ ብሓቂ ተምፃእታ ማልያ ከምኡ እውን ደስ ዝብሎ ተቐዳዳማይ ትረኽባ። ናይ ናሆም ግን ብልጫ ዘላቶ ካብዛ ናተይ ናይ ሒዝያታ ማልያ ስቲል ኣብዞም ማእኸል ሒዝያ ድቅስ ኣብዛ ዓድና የላ። ኩሉ ኤርትራዊ ባንዴራ ዘይፈልጥ የለን። ኣብ ደገ ግን ናሆም ዝሓለፈ ፀወታ ነይሩ በዓል ጃፓን ክኸይድ እዩ ወላ ኣብ ኣውሮጳ ክፃወት እዩ ዓበይቲ ውድድራት ኣለዎ። እቲ ባንዴራ ይረአ ኣሎ። እዚ እውን ሓደ ዓቢ ነገር እዩ። ከምኡ ናብ ግምት የእትየ። ፅቡቅ። ናሆም ከዛ ውሳነ እዚኣ ክትብል ከላ ብፍላይ እታ ናይ መወዳእታ ደወል ምስ ተደወለት ሓንቲ ዙርያ ምስ ተረፈት ከመይ ነይሩ ስምዒት እዚ? ስግኣት ነይርካ ዶ ወይስ ከመይ ነይሩ ሓፈሻ? እወ፣ ሓቂ ዘረባ ዝኾነ ስግኣት እኮ ኣይነበረን ኣብ ልዕሊ ነይሮም ማለት እዩ። ከምዚ ፕላስ ኣብታ ካብታ መጀመርያ ዝኸድናያ ሜሮን ኩሉ ነገር ነጊርኒ ማለት እዩ። ናሆም እግረይ ይተሓዝ ስለ ዘለኹ በይንኻ ከም ዘለኻ ሕሰቦ፣ ዘውር ጥራይ ንዓኻ እያ ገለ ምስ በለኒ ኣነ ኸዓ ልበይ ኣውዲቐ ክዝውር ጀሚረ ማለት እዩ። ካልኣይ ከዓ ወላ ከምኡ ገይረ ምዝዋረይ ሜሮን ስለ ዝኾነ እምበር ሓቂ ዘረባ ኣብ ካልእ ሰብ ኣይምኣመንኩን ነይረ። ግን ሜሮን ይፈልጦ እየ ብዙሕ ግዜ ማለት እዩ። ኣብ ናሽናል ቲም ምስኡ ገይሸ እየ። ምሽ ከምዚ ሜሮን ውፉይ እዩ። ወላ ካብ ሳይክል ወፃኢ ሓቂ ዘረባ ማራይ ዓቢ ሰብ ኣብ ቅድሚኡ ከይከውን ዳእምበር ኣነ ዝገበረልካ ግበረሉ ወይ ንገረሉ። ወላ ሓንቲ ንሜሮን ኣነ መግለፂ የብለይን ማለት በዛ ናይ ትማል ዘይኮንኩ ወላ ብካልእ ማለት እዩ። ወላ ኣብ ናሽናል ቲም ትሪኦ ገለ ዝውፈዮ በቃ እንታይ ሜሮን ስለ ዝኾነ ከዓ ልበይ ኣውዲቐ ዘዊረ። ያ ወዲና ተዓዊትና ከዓ ማለት እዩ ክልቴና። ግርም። እሞ ናይ መወዳእታ ብፍላይ ብሞደርና ጠጠው ኢልና ንጎደና ሓርነት ክትኣትዉ ከለኹም እታ ፀወታ ግን እናተወደአት ማለት እዩ። ከመይ ነይሩ ስምዒት? ምክንያቱ ብዙሕ ነገር እውን ኣብ ካሜራ ናትኩም ምቅብባል ዝረኣናዮ ነገር ስለ ዘሎ፣ ከመይ ነይሩ ንዓኻ? ምኽንያቱ ኣማኢት ሜትሮታት ተርፈካ ኣላ እታ ሻምፒዮን ምዃንካሲ፣ ክልቴኹም ዝተረዳዳእኩምላ ብዕሊ ግን ክትረኽባ ምእንቲ፣ ከመይ ነይሩ? ኡፍ፣ እዋይ፣ ሽዑ ዝነበረ ህሞት እኮ ክገልጾ ኣይክእልን እየ ማለት እዩ። በቃ፣ ዋላ ሓንቲ ስምዒተይ ምቁጽጻር እየ ስኢነ፣ ዋላ ንሜሮን ኣይጠመትክዎን ከማን ርእሰይ እየ ድሕዝ ነይረ። እንዴ፣ በቃ፣ ሽዑ ዝነበረ ስምዒት ዋላ ሓንቲ መግለጺ ይነበርን ማለት እዩ። ጽቡቕ። እሞ ሻምፒዮን ኮይንካ ኣለኻ ሕጂ፣ ብናትካ ጻዕሪ፣ ብናይ ባርኾት ናይ ሜሮን ከኣ ማለት እዩ። ምኽንያቱ ወፍዩ እዚ ነገር እዚ ንዓኻ ይግባኣካ ኢሉ እውን ሂብካ ኣሎ። ኣብ መጻኢ ወይ ካብ ቀጻሊ እዚ ዓወት እዚ ንዓኻ እንታይ ዓይነት ሓይሊ ክህበካ ይኽእል? እንታይ ከምስቲ መደብካ ዘለዎ ግምት ብምእታው ብኸመይ ኢኻ ክትሰርሕ? እዎ፣ ማተይ፣ እዚ ዓወት እዚ ንዓይ ቀሊል ኣይኮነን። ማለት ቻምፒዮን ኤርትራ ምዃን ማለት እዩ፣ ባንዴራ ኤርትራ፣ ባንዴራ ሃገርካ ጌርካ ክትገብር ምስ 180 ተቐዳደምቲ ኣብ ኤውሮጳ ማለት እዩ፣ ዓቢ ነገር እዩ። ንዓይ ወላ እዚ ቻምፒዮን ምዃነይሲ ካልእ ዕድል ክፈጥረለይ ዝብል ግምት ኣለኒ ማለት እዩ። ናብ ፕሮፌሽናል ጋንታታት ገለ ፍሉይ ነገር እዩ ማለት እዩ ንዓይ እዚ ቻምፒዮን ኤርትራ። ምናልባት ውዒና ከይንኸውን ይቕሬታ ግበረልና። ምስዛ ዓመት፣ እዛ ዓመት ምልእቲ ኢኻ ምስዛ ጋንታ ጃፓናዊት ክለብካ ዘለኻ። እስከ ገለ ከምኡ ምንቅስቓስ ዝተገብረ ኣሎ ድዩ ወይ ኣብ ሓሳብ ኣሎ ድዩ? ክንሕበር ንኽእል ተኾይና። ዝኾነ ምንቅስቓስ ወይ ሓበሬታ ናይ ጋንታ ዝኾነ ነገር እኮ እስካ ሕጂ የለን። ብሕጂ ኢና ማለት እዩ። ኣብ ወርሒ 8 ኣለኒ ኣብ ኢታሊ ክላሲካት ማለት እዩ። ኣብኡ ከዓ ብዝያዳ ንዝነበረ ዓወት ተወሲኹሉ፣ ኣይ ሆፕ ካልእ ዓባይ ጋንታ ተስፋ ይገብር ማለት እዩ። ገለ ምናልባት ዝርርብ ዝተጀመረ ነገር? ዋላ ሓንቲ ስጋ ሕጂ ዝተጀመረ ዝርርብ የለን። ጽቡቕ፣ ጽቡቕ። እሞ ኣነ እቲ ሕቶታተይ እናወዳእኹ እየ። ዕድል ግን ክበካ፣ በዚ ሻምፒዮን ኮንካዮ ዘለኻ ኣጋጣሚ ከተመስግኖም ትደሊ፣ ዮሃና ክትብሎም ትደሊ ወገናት ተለዉ፣ ዝምስገኑ ኣካላት እውን እንተለዉ፣ ዕድል ክበካ። ያ፣ መጀመርያ ንስድራየ ዘመስግኖም ማለት እዩ። ማለተይ ኩሉ ግዜ ኣብ ጎነዮም ስድራየ፣ ኣቦይን ኣደይን ኣሕዋተይ ማለት እዩ። ኣብ ግዜ ዓወተይ ምሳዮም፣ ኣብ ግዜ ሕማቕ ነገር ከዓ እሶም እዮም ምሳይ ኩሉ ግዜ ማለት እዩ። ንዖም እየ ከመስግኖም ዝደሊ። ካልኣይ ከዓ ንኩሉ ኣፍቃሪ ብሽግለታ ድማ ቴንኪዩ ክብሎ ደሊ ማለት እዩ። እዚ ኩሉ ሞራል ዝበና ማለት እዩ። ኩሉ ኣብ ውሽጥና ኣብዚ ዓድን ዘሎ ማለት እዩ። ከመስግኖ ይፈቱ። ሜሪ? እወ፣ ኣነ እኮ ማስ ንኩሉ ህዝቢ ኤርትራ ብውሽጥን ደገን ምስ ሓይልታት ምክልኻል፣ ምክንያቱ ናይ ሓባር ክሳይ ስራሕ እዩ ዝኩሉ። ዝያዳ ኣብቲ ዓወት ግን ንዕኡ እንኳዕ ሓጎሰካ። Thank you፣ ዓቢ ነገር እዩ። ሓዉ ድማ ንዓና ከምዚ ሕጂ ንዕኡ ነብሎ ዘለና ብዙሕ ጽላል ኮይኑ ደረጃ ኣብፂሕና፣ ፍሉጥ ተቐዳዳማይ ዮናስ ዘርኣይ፣ ዓቢ ሙሳ ማለት እዩ። ሕጂስ ስቲል ኣሎ፣ ትሪኦ ኣለኻ እቲ ናይ ብሽክለታ ናይ ዓድና እሞ፣ ኩላትና ኢድ ኢድና ኢልና ሲ ናብ ሓደ ዝበለፀ ደረጃ ክነብፅሖ ይምነ። ብኩሉ መንገዲ ማለት እዩ። ኩሉ እቲ ብመንግስቲ ዝግበር ዘሎ ፍሉይ ምትሕብባር ኩሉ ግዜ ኣብ ቦትኡ ከሎ፣ ብዝያዳ ድማ ኣብዞም ተቓዳደምቲ ፕሮፌሽናላት፣ ምኽንያቱ ብዙሕ ነታ ሃገራዊት ጋንታ ድዩ ወላ ነቲ ፌደሬሽን ተሓባቢሮም ማለት እዩ። ብዙሕ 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 ተመክሮ እዩ ዘለዎም ንዖም እሞ ምስኦም ኢድን ጓንትን ኮይንካ ሰሪሕካ እንዳበልካ ትኸይድ። ወላ ንዓኹም እንዳ ዜና ማለት እዩ። ንሕና ተቓዳደምቲ ኢና፣ ምሳኹምሲ መሳርሕቲ ኢና። ሕጂ እቲ ህዝቢ ብዙሕ ነገር ስለ ዝጽበ ካባና ብመንገድኹም ኢና ክንረኽቦ ንኽእል ነቲ ህዝቢ እሞ እቲ ትገብሮ ዘለኹም ብጣዕሚ ኢና ነመስግን። ነቶም ተቓዳደምቲ ድማ ካብታ ደላቶም ንእሽተይ ግዜ ምሳኹም እንዳ ይህኒ እንዳበሉ ድዩ ምስቲ ፌደሬሽን ጃስት ነቲ ስፖርት ነቲ ብሽክለታ ንኽዓቢ ኢልና ክንጽዕር ክንውፈ ኣጋጣሚ ይላቦ ማለት እዩ። የቐንየለይ። የቐንየልና፣ የቐንየልና። ዝኸበርኩም ተዓዘብቲ፣ ንሎሚ ዝተዳለወ መደብ ዘተ ስፖርት ኣብዚ ይፍጸም። ኣጋይሽና ዝጸንሑ ምሳና ሻምፒዮን ኤርትራ 2025 ተቐዳዳማይ ጃፓናዊት ክለብ ኮንቲኔንታል ክለብ JCL ኡክዮ ናሆም ዘርኣይ፣ ከምኡ ድማ ፕሮፌሽናል ተቐዳዳማይ ሜሮን ተሸመ እዮም ጸኒሖም። ስለምክትታልኩም ደጊምና ኣዚና ነመስግን። ብወገንና ግን ሰላም።